ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንመበል 88 ግዜኡ ኣብ ወሎንጎንግ ኣውስትራልያ ዝካየድ ዘሎ ሻምፒዮን ቅድድም ብሽክለታ ዓለም ሓሙስ 22 መስከረም ብናይ ሕውስዋስ ምቅብባል ወይ ድማ ሪለይ ውድድር እዩ ቀጺሉ ውዒሉ። ኣብዚ ውድድር ድማ ብክልቲኡ ጾታ ዝቖማ ሃገራውያን ጋንታታት 28.2 ኪሎ ሜተር ዝርሕቀቱ ናይ ጋንታ ናይ ግዜ ውድድር እየን ኣካይደን። ንከም ስቴፋን ኩንግን ማውሮ ሽሚድን ዝሓቖፈት ሃገራዊት ጋንታ ስዊዘርላንድ ድማ ንዝተመደበላ 28.2 ኪሎ ሜተር ኣብ ሰዓት 46.4 ኪሎ ሜተር እናተጓዓዘት ንውድድራ ብ33 ደቂቕን 47 ካልኢታትን ብምዝዛም ሻምፒዮን ዓለም ሚክስድ ሪለይ 2022 ኮይና። ንከም ማቴዮ ሶብሬሮ፣ ፊሊፖ ጋናን ኤድዋርዶ ኣፊንን ዝሓቖፈት ሃገራዊት ጋንታ ጥልያን ድማ ብ3 ካልኢታት ድሒራ ካልኣይቲ፣ ንሚኬል ማቴዎ ዝሓቖፈት የእንጋዲት ሃገር ኣውስትራልያ ድማ ካብ ዕውትቲ ስዊዘርላንድ ብ38 ካልኢታት ድሒራ ሳልሰይቲ ደረጃ ሒዛ ውድድራ ዛዚማ። ሃገራውያን ጋንታታት ጀርመን፣ ሆላንድ፣ ዴንማርክ፣ ፈረንሳ፣ ቤልጁም፣ ፖላንድ፣ ስጳኛ፣ ኦስትርያ፣ ዩክሬን፣ ናይ UCI ጋንታ፣ ሄይቲ፣ ኒው ካሌዶንያ፣ ሳሞዋን ድማ ካብ ራብዓይ ክሳብ መበል 16 ደረጃ ተማቒለን። ናይ ጋንታ ናይ ግዜ ውድድር ሚክስድ ሪለይ ኣብ ታሪኽ ሻምፒዮን ቅድድም ብሽክለታ ዓለም ንሳልሳይ ግዜኡ ዝካየድ ዘሎ ውድድር እዩ። ሻምፒዮን ቅድድም ብሽክለታ ዓለም ዓርቢ 23 መስከረም ናይ ጁኒየር ተቐዳደምቲ ከምኡውን ናይ ትሕቲ 23 ዓመት ብዘካየድዎ ናይ ጽርግያ ውድድር ቀጺሉ ክውዕል እዩ። ኣብ ናይ ጁኒየር ውድድር ተቐዳደምቲ ኣብ ውሽጢ ከተማ ወሎንጎንግ ዘካየድዎ ናይ 135.6 ኪሎ ሜተር ዝርሕቀቱ ናይ ጽርግያ ውድድር ከካይዱ እዮም። ኣብዚ ውድድር ሃገራዊት ጋንታ ኤርትራ ንተቐዳደምቲ ኣኽሊሉ ኣረፋይነ፣ ዮኤል ሃብተን ዮናስ ተኪኤን ከተሳትፍ እያ። ኣብ 2011 ፈረንሳዊ ፔሬ ሄንሪ፣ ኣብ 2012 ስሎቫኪያዊ ማቴች ሞሆሪክ፣ ኣብ 2013 ሆላንዳዊ ማቲው ቫንደርፖል፣ ኣብ 2014 ጀርመናዊ ዮናስ ቦኬሎ፣ ኣብ 2015 ኦስትርያዊ ፌሊክስ ጋል፣ ኣብ 2016 ዴንማርካዊ ጄኮብ ኢጎሆልም፣ ኣብ 2017 ዴንማርካዊ ጁልየስ ጆሃንሰን፣ ኣብ 2018 ቤልጂማዊ ሬሜኮ ኤቨነፐል፣ ኣብ 2019 ኣሜሪካዊ ኪን ሳይሞንስ፣ ኣብ 2021 ድማ ኖርዌጃዊ ፐር ስትራንድ ንሻምፒዮን ዓለም ናይ ጁኒየር ናይ ጽርግያ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ኣብ ናይ ትሕቲ 23 ዓመት ብተቐዳደምቲ ኣማኑኤል መሓሪ፣ ዳንኤል በርሀን፣ ሚልክያስ ቅዱስ፣ ሳምሶም ሃብተን ሳይሞን ተስፈጋብርን እትሳተፍ ሃገራዊት ጋንታ ኤርትራ ትሕቲ 23 ዓመት እውን ዓርቢ 23 መስከረም ኣብ ውድድር ክትጽመድ እያ። ኣብዛ ውድድር ድማ ተቐዳደምቲ 169.8 ኪሎ ሜተር ዝርሕቀት ውድድር እዮም ክጓዓዙ። ኣብ 2011 ፈረንሳዊ ኣርናው ዲማር፣ ኣብ 2012 ካዛኪስታናዊ ኣሌክሰይ ሉሴንኮ፣ ኣብ 2013 ስሎቫኪያዊ ማቴች ሞሆሪክ፣ ኣብ 2014 ኖርዌጃዊ ሰቨን ኤሪክ፣ ኣብ 2015 ፈረንሳዊ ኬቨን ሌዳኒዮስ፣ ኣብ 2016 ኖርዌጃዊ ክሪስቶፈር ሃልቮርሰን፣ ኣብ 2017 ፈረንሳዊ በነት ኮኖፍሮይ፣ ኣብ 2018 ስዊዘርላንዳዊ ማርክ ሂርሺ፣ ኣብ 2019 ኢጣልያዊ ሳሙኤል ባቲስቴላ፣ ኣብ 2021 ድማ ኢጣልያዊ ፊሊፖ ባሮንኪኒ ንሻምፒዮን ዓለም ትሕቲ 23 ዓመት ናይ ጽርግያ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ጽቡቕ ዕድል ንሃገራዊት ጋንታ ኤርትራ። ኤርትራዊ ፕሮፌሽናል ተቐዳዳማይ ቤልጂማዊት ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ምስ ካልኣዩ ሉቺያኖ ሮላንድ ፍሉይ ጋሻ ናይ መንእሰያት ተወከልቲ UCI ብምዃን ኣብ ዩኒቨርሲቲ ወሎንጎንግ ኣውስትራልያ ተረኺቦም ንተምሃሮ እቲ ዩኒቨርሲቲ ተመክሮም ኣካፊሎም። ኣብ ጎደናታት ኣስመራ፣ መስመራት ጽርግያ ከተማታት ኤርትራን ተሳሒለን ብደረጃ ኣፍሪቃ ጸብለልተን ኣረጋጊጸን ኣብ ኤውሮጳ ውድድራት ቅያ ዝሰርሓ ዳንጋ ዝውንን ቅዱው ኩነተ ኣእምሮ ንመንእሰያት ተምሃሮ ሓንቲ ኣብ ቀዳማይ ዓለም እትርከብ ዩኒቨርሲቲ ኣውስትራልያ ከም ኣብነታዊ ዕዉት ዜጋ ኮይንካ ተመኩሮኻ ከተካፍል ዝኾነ ኣብ ኤርትራ ዘሎ ጥራይ ዘይኮነ ኣብ ዓለም ዘሎ ወዲ ሰብ ዝሓልሞ ዓቢ መድረኽ እዩ። ንመላእ ዜጋታትና መንእሰያትና ድማ ብሕጽረት ቋንቋ ይኹን ደረጃ ትምህርቲ ከይተሰነፉ ወይ መመኽነይታ ከይገበሩ ኣብ ህይወቶም እንታይ ዓወት የመዝግቡ፣ እንታይ ሞያ ይዓጥቁን ይመልኩን፣ በታ ዘላቶም ብቕዓት ድማ ጸብለል ይብሉ ዘርኢ ሓደ ዓቢ ትምህርቲ እዩ። ብዝኾነ ቢንያም ምስ መዘኑ ብዛዕባ ጉዕዞ ኣብ ኩረሻ ብሽክለታን ኣብ ማእከል ብሽክለታ ዓለም ከምኡውን ኣብ ዓለም ፕሮፌሽናሊዝም ዘሕለፎ ተመክሮ ንተዓዘብቲ ኣካፊሉ። በቲ ኣጋጣሚ ፕሬዚደንት ማሕበር ቅድድም ብሽክለታ ዓለም ቢንያም ግርማይን ሉቺያኖ ኑራንድን ንመንእሰያት ተቐዳደምቲ ወኪሎም ተመክሮ ምክፋሎም ምስጋንኡ ገሊጹ። ብፕሮፌሽናላት ተቐዳደምቲ ዝተተኸተኸት ሃገራዊት ጋንታ ኣግማል ቀይሕ ባሕሪ ነቲ ሰንበት ዝካየድ ቸርኪቶ ሻምፒዮን ዓለም እንተወሓደ ብደረጃ ጋንታ ብሉጽ ውጽኢት ንምምዝጋብ ዓጢቓ ድሮ ብጥርኑፍ ኣብ ኣውስትራልያ ኣብ ልምምድ ትርከብ። ኤርትራዊ ኦሎምፒካዊ ቻምፒዮን ኤርትራ መርሃዊ ቅዱስ ኣብቲ ሰንበት 25 መስከረም ኣብ ከተማ ወሎንጎንግ ዝካየድ ናይ ጽርግያ ውድድር ንምስታፍ ምስ ሃገራዊት ጋንታ ኤርትራ ተጠርኒፉ ዘሎ ምኩር ተቐዳዳማይ እዩ። መርሃዊ ቅዱስ ኣብቲ ብ26 ሰነ ኣብ ኣስመራ ኣብ ዝተኻየደ ቻምፒዮን ኤርትራ ምስ ናትናኤል ተስፋጽዮን ቆሪጹ ንልዕሊ 100 ኪሎ ሜተራት ብምጉዓዝ ሻምፒዮን ኤርትራ 2022 ክኸውን ዝበቕዐ ተቐዳዳማይ እዩ። ኣብ ምስራሕ ብሽክለታ ዝነጥፍ ካኖንዳለ ዝተባህለ መፍረ ብሽክለታ ዝኾነ ትካል ድማ ብባንዲራ ኤርትራ ዝወቀበት ካኖንዳለ ሱፐር 6 ኢቮ ዝተሰምየት መወዳደሪት ብሽክለታ ንመርሃዊ ቅዱስ ቀሪቡ ኣሎ። ብማልያ ኤርትራ ምውድዳር ብዙሕ ነገር እዩ ንዓይ፣ ብፍላይ ድማ ኣብ ሻምፒዮን ዓለም። እዛ ሓዳሽ ብሽክለታ ሓጎስ እያ ፈጢራትለይ። ብኣ ገይረ ክወዳደር ምዃነይ ድማ ሓበንን ርእሰ ተኣማንነትን እዩ ዝስምዓኒ። ብባንዲራ ኤርትራ ዝወቀባ ማልያን ብሽክለታን ጌርካ ክትወዳደር ጽቡቕ ስምዒት እዩ ዝፈጥረልካ። ካኖንዳለ ፍሉይ ዝኾነ ነገር እዩ ገይርለይ፣ ናይ ብሓቂ ድማ ተተባቢዐ ኣለኹ ክብል መርሃዊ ቅዱስ ነታ ዝተሰርሐትሉ ሓዳሽ ብሽክለታ ኣመልኪቱ ኣብ ዝሃቦ ቃል ገሊጹ። ዓለም ለኻዊ ቅድድም ብሽክለታ ዓለም ማለት UCI ንማልያ ሃገራዊት ጋንታ ኤርትራ እታ ዝበለጸት ማልያ ኣብ ወሎንጎንግ ሻምፒዮን ዓለም ክብል ኣብ ናይ ትዊተር ሕሳቡ ጽሒፉ። ሙሉእ ብሙሉእ ብባንዲራ ኤርትራ ዝወቀበት ማልያ ሃገራዊት ጋንታ ኤርትራ ብዘለዋ ሰሓቢ ዝኾነ ትርኢት ካብ ብዙሓት ዲዛይነራት ዓውዲ ስፖርት ናእዳ ከተትርፍ ዝጸንሐት ማልያ እያ። ከም ቢንያም ግርማይ ዝኣመሰሉ ከዋኽብቲ ኣግማል ቀይሕ ባሕሪ ድማ ነቲ UCI ኣብ ናይ ትዊተር ሕሳቡ ዝጸሓፎ መልእኽቲ ላይክ ብምግባር ሓጎሶም ገሊጾም ኣለዉ። ናይ ምሕኳር ብቕዓት ዘለዎ እንግሊዛዊ ኣዳም ያተስ ካብ ዝመጽእ ዓመት ጀሚሩ ምስ UAE ኤሚሬትስ ከም ዝጽንበር ተገሊጹ። እዚ ወዲ 30 ዓመት ተቐዳዳማይ ምስዛ ሓዳሽ ጋንቱ ን3 ዓመት ማለት ክሳብ 2025 ዘጽንሖ ውዕል ብምፍራም እዩ ተጸንቢሩ። በዚ ውዕል መሰረት ድማ ኣዳም ያተስ ካብ ዝቕጽል ዓመት ጀሚሩ ማልያ ኤሚሬትስ ለቢሱ ኣብ ጎኒ ስሎቫንያዊ ታዴጅ ፖጋቻር ክስለፍ እዩ። ኣዳም ያተስ ን7 ዓመታት ምስታ ኣስማታ እናቐያየረት ኣብዚ ሰዓት ባይክ ኤክስቼንጅ ትበሃል ዘላ ድሕሪ ምውድዳሩ ኣብ 2021 ከምኡውን ኣብ 2022 ምስ ኢኒዮስ ድሕሪ ምጽናሕ እዩ ናብ ኤሚሬትስ ዝጽንበር ዘሎ። ኣብዚ ግዜ እዚ ጋንታ ኢኒዮስ መሳርዓ ብንኣሽቱ ተቐዳደምቲ ኣብ ትከኣሉ ዘላ እዋን ሪቻርድ ካራፓዝ እውን ካብታ ጋንታ ናብ ናይ መርሃዊ ቅዱስ ጋንታ EF ኤዱኬሽን ከም ዝተሰጋገረ ይፍለጥ። ዎንት ቫን ኣርት ምስ ያምቦ ቪዝማ ዝነበሮ ውዕል ኣናዊሑ። እዚ ሓደ ካብቶም ኣለዉ ዝበሃሉ ተቐዳደምቲ ናይ ዓለምና ዝኾነ ቤልጅማዊ ተቐዳዳማይ ነቲ ክሳብ 2024 ዝነበረ ውዕል ምስዛ ጋንታ ክሳብ 2026 ከም ዘናውሐ ጋንቱ ሓቢራ። ዎንት ቫን ኣርት ኣብ 2019 ካብ ፕሮ ኮንቲነንታል ጋንታ ቨራንዳስ ዊለምስ ናብ ጃምቦ ቪዝማ ዝተጸንበረ ኮይኑ፣ ምስዛ ጋንታ ተጠርኒፉ ዓበይቲ ዓወታት ዘመዝገበን ኣብ ምምዝጋብ ዝርከበን ተቐዳዳማይ እዩ። ኣሰልጣኒ ቶተንሃም ኣንቶኒዮ ኮንተ ናይ ቅድም ክለቡ ጁቬንቱስ ንዓላሚኣ ማክስ ኣሌግሪ እንተ ደኣ ኣባሪራቶ ናብታ ክለብ ክምለስ ከም ዝኽእል ተገሊጹ። ጁቬንቱስ ኣብ ዝሓለፈ ግጥማት ሴሪያ ብኣብ መወዳእታ ደረጃ ዘላ ሞንዛ 1-0 ድሕሪ ምርትዓ ኣብ ልዕሊ ኣሰልጣኒ እታ ጋንታ ማክሲሚሊያኖ ኣሌግሪ ዝነበረ ጸቕጢ ልዕሊ ዝኾነ ግዜ ዛይዱ ይርከብ። ጁቬንቱስ ኣብ ሸውዓተ ግጥማት ሴሪያ ክልተ ዓወት ኣርባዕተ ማዕረ ብድምር 10 ነጥቢ ብምሓዝ ሻምናይ ተርታ ሒዛ ኣላ። ካብዚ ብተወሳኺ እዛ ብኣረጊት ጎርዞ እትጽዋዕ ክለብ ኣብ ክልተ መኽፈቲ ግጥማት ሻምፒዮንስ ሊግ ኤውሮጳ እውን ከም ዝተረትዐት ዝዝከር እዩ። ክለቦም ብእትኸዶ ዘላ ጉዕዞ ተቓውሞኦም ዘስምዑ ዘለዉ ደገፍቲ እዛ ጋንታ ድማ ኣሌግሪ ብቕልጡፍ ካብታ ጋንታ ክስጎግ ይጽውዑ ኣለዉ። ሓለፍቲ ጁቬ ንድምጺ ደገፍቶም ሰሚዖም ንኣሌግሪ ምስ ዘባርርዎ ድማ ኣንቶኒዮ ኮንተ ነቲ ቦታ ዝትክእ ኣሰልጣኒ ክብላ ማዕከናት ዜና ጥልያን ይጽሕፋ ኣለዋ። ምስ ቶተንሃም ዘናውሖ ውዕል ብዘይምህላው ድማ ገለ ካብቲ ንጁቬንቱስ ተስፋ ሂብዋ ዘሎ እዩ። ይኹን እምበር ኮንተ ኣብ ዝሓለፈ ወርሒ ኣብ ቶተንሃም ሕጉስ ከም ዘሎን እታ ጋንታ ጽቡቕ እንተገስጊሳ ድማ ምስኣ ክቕጽል ከም ዝደሊ ገሊጹ ምንባሩ ዝዝከር እዩ። ኣብ ከተማ ቱሪን ዘይተዛዘመ ዕዮ ከም ዘለዎ ዝሕብር ኮንተ፣ ካብ 2011 ክሳብ 2014 ኣሰልጣኒ ጁቬንቱስ ኣብ ዝነበረሉ እዋን ነቲ ኣረጊት ጎርዞ ሰለስተ ጽዋእ ሴሪያ ከም ዘዕተራ ዝዝከር እዩ። ኮንተ ኣብዚ እዋን ሊጋት ኤውሮጳ ብሰንኪ ኣህጉራዊ ግጥማት የዕሪፉ ብምህላዉ ናብ በዓልቲ ቤቱን ጓሉን ዝቕመጠሉ ከተማ ቱሪን እዩ ኣቕኒዑ ዘሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻሜታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።